راديو إرنا راديو إرنا كاب كتما باريس محلالف بإرتوان غازت إنياتا زدالو نتسا راديو على توزينا ኤርትራዊ አትሌት ግርማይ ገብረስላሴ በሰንበት 10 ለካቲት ኣብ ስፓኛ ብዝተኻየደ መበል 37 ውድድር ዙሪክ ማራቶን ሰቪላ ሳልሳይ ደረጃ ወፂኡ። ኣብዚ አትሌት ግርማይ ናይ ውልቁ ናይ ማራቶን ክብረ ወሰን ዘመሓይሸሉ ውድድር ኢትዮጵያዊ አስራር ዓብድራህማን ቀዳማይ ደረጃ ክሕዝ እንከሎ ወዲ ሃገሩ ኣደላድለው ማሞኻ ካልኣይ ብምዃን ስዒብዎ። ወዲ 26 ዓመት አትሌት ግርማይ ኣብ 2015 ኣብ ቤጂንግ ኣብ ዝተኻየደ ውድድር ማራቶን ቀዳማይ ብምውፃእ ዘውዲ ሻምፒዮን ዓለም ከም ዝደፍአ ዝዝከር ኮይኑ ኣብ ውድድራት ማራቶን ኒውዮርክን ጋተንበርግን ከምኡውን ውድድር ፍርቂ ማራቶን ፓደርቦርን ጀርመን ቀዳማይ ኮይኑ ተዓዊቱ እዩ። ብኻልእ ወገን 3 ኤርትራውያን ዝሳተፍሉ ዘለዉ መበል 14 ውድድር ብሽክለታ ዙር ሩዋንዳ ብሰንበት 20 ለካቲት ጀሚሩ። ኣብዚ ካብ 10 ጋንታታት ዝተዋጽኡ 94 ተቐዳደምቲ ዝሳተፍዎ ዘለዉ ውድድር ናትናኤል ተስፋጽዮን መበል 24 ሄኖክ ሙሉብርሃን መበል 42 ከምኡውን መትከል ኢዮብ መበል 59 ደረጃ ሒዞም ኣለዉ። ክቡራት ሰማዕትና ነዝን ካልእን ዘጠቓለለ ሶሙናዊ መደብ ስፖርት ድሕሪ ዜና ተኸታተሉ። ኢትዮጵያ ካብ ዲጋ ተሃድሶ ሓይለ ፀዓት ከተመንጩ ምጅመራ መንግስቲ ግብፂ ተቃውሞ ገሊጹ። ሚኒስትር ጉዳያት ወፃኢ ግብፂ ብ21 ለካቲት ኣብ ዘውፅኦ መግለጺ ኢትዮጵያ ንስምምዕ 2015 ጥሒሳ ካብ ዲጋ ተሃድሶ ሓይሊ ኤሌክትሪክ ከተመንጩ ምጅመራ ንሰለስተ ሃገራት ዘሰማምዐ መሰረታዊ ሓሳብን ንኣህጉራዊ ሕግን ረጊጻላ ብምባል ከሲሱ። ቀዳማይ ሚኒስትር አብይ አሕመድን ላዕለዎት ሰበስልጣን መንግስቲ ኢትዮጵያ ናብ ዝተረኽብሉ ብሰንበት 10 ለካቲት ወግዓዊ ስርሑ ዝጀመረ ዲጋ ተሃድሶ ኣብዚ እዋንዚ ናይ 375 ሜጋዋት ሓይሊ ኤሌክትሪክ የመንጩሎ። ኣብ እዋን ምምራቕ ዲጋ ቀዳማይ ሚኒስትር ሃገር ኣብ ዝሃቦ ቃል ዋላ እኳ ዲጋ ኤሌክትሪክ ከመንጩ ጀሚሩ እንተሎ ዋሕዚ ማይ ናብ ጎረባብቲ ሃገራት ግና ኣየቋረፀን፣ ስለዚ ኣብ ልዕሊ ግብፃውያን ስጋት ከኣትዎም የብሉን ኢሉ። ግብፂ ሱዳንን ኢትዮጵያን ፍልልያተን ኣብ ኣጠቓቕማ ፈለግ ናይል ብዘተ ክፈትሕኦ ዝሕግዝ ብክኢላታት ቴክኒክ ዝቖመ ሓደ ጉጅለ መስሪተን ምንባርን ዝፍለጥ እዩ። እንተኾነ ካብ ዝሓለፈ ዓመታት ሒዙ ኢትዮጵያ ኣብ ውግእ ሓድሕድ ተጸሚዳ ብምህላዋ ካብ ወርሒ ሚያዝያ ናይ 2021 ናትሒዙ ኣብ መንጎ ግብፂ ሱዳንን ኢትዮጵያን ዝካየድ ዝነበረ ዘተ ብወግዒ ደው ኢሉ ይጸኒሑ። ግብፂ ካብተን ብዋሕዲ ማይ ዝሳቐያ ሃገራት ዓለም ሓንቲ ምዃናን ካብ ፈለግ ናይል እትረኽቦ ማይ ከዓ ብሚልዮናት ዝቝጸር ካብ ህዝባ ዝዕንገለሉ ምዃኑ ብተደጋጋሚ ከተፍልጥ ጸኒሓ እያ። ኣብ ሶማል ኣብ ዝካየድ ዘሎ ባይታዊ ምርጫ ከም ዝተዓወተ ክገልጽ ዝጸንሐ ፋሃድ ያሲን ኮሚሽን ምርጫት ሃገር ከም ዘይተቐበሎ ኣፍሊጡ። ሓላፊ ስልያን ጸጥታን ዝነበረ ፋሃድ ያሲን ቀንዲ የማናይ ኢድ ፕሬዚደንት ፋርማጆ ኮይኑ ምድንጋር ፈጺሙ ተባሂሉ ብሓያሎ ኣባላት ፓርላማ ክኽሰስ ጸኒሑ እዩ። በቕጽለት ናይታ ብዛዕባቶም ናብ ኤርትራ ዝተላእኩ ሶማላውያን መንእሰያት ትፈልጥ እያ ዝተባህለት ኣባል ስለያ ነበር ዝኽሰስ ፋሃድ ያሲን ሓደ ካብ ቀንዲ ምትፍናን ኣብ መንጎ ፋርማጆን ሮብለን ዝፈጠረ ጉዳይ እዩ። ኮሚሽን ምርጫ ሶማል ብሰንኪቲ ብሰንበት ኣብ ከተማ በለድ ወይን ዝተፈጸመ ነፍሲ ቅትለታዊ መጥቃዕቲ ኣብ ገለ መድመፂ ነቑጣታት ዝተኻየደ ምርጫ ክስርዞ እንከሎ ናይ ፋሃድ ያሲን ግና ምስ ምድንጋር ድምፂ ብዝተኣሳሰር ምዃኑ ካብቲ ሃገር ዝሰፈነዎ ዜና ኣመልኪቱ። ፋሃድ ያሲን ንደገፍቱ ብዘስምዖ መደረ እቲ ምርጫ ክሳብ ዝዛዘም ኩሉ ብትዕግስቲ ክጽበይ ተማሕጺኑ። ፕሬዚደንት ፋርማጆ ክሳብ ናይ ውልቁ ሓላዊ ገይርዎ ምንባሩ ዝግለጽቲ ሓላፊ ጸጥታን ስለያን ነበር ምስ ቀዳማይ ሚኒስትር ሮብለ ስኒት ስለ ዘይነበሮ ምስራዝ ድምፂ ኣብ መንጎቶም ላዕለዎት ሰበስልጣን ሶማል ሓድሽ ምትፍናን ከይፈጥር ስጋኣት ኣሎ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إرنا ناصا دمص إرتراويان. سلام نعكم يخون زغبركم زغبركن تخاتلتنا أبناء لومي سولوس 22 لكاتيت 2022 سومناوي ناي سبورت مدبنا
ንዓወት ኦሎምፒካዊ አትሌት ግርማይ ገብረስላሴ ብስጳኛ ነተሳትፎ ኤርትራውያን ተቀዳደምቲ ብሽክለታ ኣብ ዝተፈላለዩ ኩርናዓት ዓለም ከምውን ኣዛነይትን ካልእ ትሕሶ ዘለዎም ሓበሬታታት ስፖርትን ጀባእ ክንብለኩም ኢና ንምክታልኩም ብኽብሪ ንዕድም ኤርትራዊ አትሌት ግርማይ ገብረስላሴ ብቅድሚ ትማል ሰንበት ኣብ ስጳኛ ብዝተሰላሰለ መበል 37 ውድድር ዙሪክ ማራቶን ሰቪላ ሳልሳይ ብምውፃእ ኣብ መድረኽ ሽልማት ደይቡ ኣብዚ ውድድር ኢትዮጵያዊ ኣስራር ዓብድራሕማን ብ2 ሰዓታት 4 ደቂቕን 43 ካሊታትን ኣብ ርእሲ ምዕዋቱ ናይቲ መወዳደሪ ቦታ ክብረ ወሰን ሰይሩ ወዲ ሃገሩ ኣደላድለው ማሞ ብወገኑ ብ28 ካሊታት ዶንጊዩ ስዒብዎ ከኣትን ከሎ ናይ ውልቁ ናይ ማራቶን ክብረ ወሰን ዘመሓየሸ ኦሎምፒካዊ አትሌት ግርማይ ገብረስላሴ ድማ ብተወሳኺ 22 ካሊታት ተፈንቲቱ መዛዘም ሕንፃፅ ረጊጹ ወዲ 26 ዓመት አትሌት ግርማይ ኣብ 2015 ኣብ ቤይጂንግ ቻይና ኣብ ዝተኻየደ ውድድር ማራቶን ቀዳማይ ብምውፃእ ዘውዲ ሻምፒዮን ዓለም ከም ዝደፍአ ዝዝከር ኮይኑ ኣብ ውድድራት ማራቶን ኒውዮርክ ሕቡራት መንግስታት ኣሜሪካን ጋተንበርግ ሽወደንን ከምኡውን ውድድር ፍርቂ ማራቶን ፖደርቦን ጀርመን እውን ቀዳማይ ኮይኑ ተዓዊቱ ነይሩ ብዘይካ ግርማይ ኣብዚ ውድድር ዝተሳተፈ ካልእ ኤርትራዊ ዓወት ሃብተ ሓምሻይ ብምውፃእ ብሉፅ ውፅኢት ኣመዝጊቡ ውድድር ማራቶን ንመጀመርያ ግዜ ዝተሳተፈ ዓወት ነቲ ዝተመደበ ርሕቀት ብ2 ሰዓታት 6 ደቂቕን 26 ካሊታትን እዩ ዓሚምዎ ሰለስተ ኤርትራውያን ዝቀዳደምሉ ዘለው መበል 14 ውድድር ብሽክለታ ዙር ሩዋንዳ ብቅድሚ ትማል ሰንበት 20 ለካቲት ብዝተገብረ 4 ኪሎ ሜትር ርሕቀት ዝነበሮ ናይ መኽፈቲ ውድድር ክሮኖሜትር መጋረጁ ቀንጢጡ ኣብዚ ካብ 19 ጋንታታት ዝተዋፅኡ 94 ተቀዳደምቲ ብዝናብ ተሰንዮም ዘካየድዎ ውድድር ፈረንሳዊ ተቀዳዳማይ ፕሮኮንቲነንታል ቲም ቶታል ኤነርጂስ አሌክሳንደር ጌኒዝ ንውድድሩ ብ4 ደቂቕን 41 ካሊታትን ዛዚሙ ቀዳማይ ኮይኑ ብምዕዋት ሮዛ ማልያ መድረኽን ብጫ ማልያ ሓፈሻዊ ግዜ ክለብስ በቂዑ ኤርትራውያን ተቀዳደምቲ ናትናኤል ተስፋጽዮን ካብ ኢጣልያዊት ፕሮኮንቲነንታል ቲም ድሮን ሆፐር አንድሮኒ ጂዮካርቶሊ ካብ ተዓዋቲ 19 ካሊታት ድሒሩ መበል 24 ሄኖክ ሙሉብርሃን ካብ ጀርመናዊት ኮንቲነንታል ቲም ባይክ ኤድ 26 ካሊታት ዶንጊዩ መበል 42 መትከል ኢዮብ ካብ ማሌዥያዊት ኮንቲነንታል ቲም ተሬንጋኑ ብ33 ካሊታት ተፈንቲቱ መበል 59 ደረጃ ሒዞም ዙር ሩዋንዳ ትማሊ ሶኒ ኣብ ቀዳማይ መድረኽ ካብ ኪጋሊ ናብ ሩዋማጋና 148.3 ኪሎ ሜትር ዝተጓዓዘ ክኸውን እንከሎ ሎሚ ሶሉስ ድማ ኣብ ካልኣይ መድረኽ ካብ ኪጋሊ ናብ ሩባቡ ብናይ 155.9 ኪሎ ሜትር ጉዕዞ ይቕጽል ኣሎ ካብ ኣፍሪቃ ምስ ትሮፒካል ኣሚሳ ቦንጎ ዙር ጋቦን ኣብ ቀዳማይ ደረጃ ዝስራዕ 2.1 መዕቀኒ ዘለዎ ዙር ሩዋንዳ ክሳብ ዝመጽእ ሰንበት 27 ለካቲት ኣብ 7 መድረኻት 930 ኪሎ ሜትር ዝርሕቀቱ ጉዕዞ ከሳልጥ እዩ بعوت كولومبياوي تقداماي بروكونتيننتال تيم أركيا سامسي نايرو كونتانا بسنبت أبسزازمة مبل 54 وددر زور ألبس ماريتايم فرنسا كورادر زغني إيرتراوي تقداماي أمريكاويت وورلد تور تيم تريك سيغا فريدو أمانويل جبرك زيابير أب قداماي مدرخ مبل 9 أب كالاي مدرخ شادشاي أب سالساين مزازم المدرخ دما مبل 25 بدحر موصو بأكوب دمر جزي مبل شادشاي كوينو نتزور مسقداموت 10 بلوصات تورادرتي وديوا كموصيت نايز دما كابز زور 4 ناي UCI نطبي كسيبو زغمزيلن كلو إيرتراوي أبال أمريكاويت وورلتر تيم EF Education Easy Post مرهاو قدس زحلف سنبت ناي زعمت ناي مجمريا وددرو أبرا بعيزور حورات إمارات عربا كايدو نتي بسنبت السلاسلة بغصبتا وددر سودك قداماي مدرخ تقداماي برو كونتيننتال تيم ألبسين فينيكس بلجيماوي ياسبر فيليبسن كعوتلن كلو مرهاو دما زغون يغون جزي غي كسره مبل 4 كلتنتر تحيزو فتسيموا زمت قدام 26 لكاتي زودا شوعت مدرخات زلو زور حورات إمارات عرب تمالي بناي 176 كيلومتر قدم دحر مغصالو لومي يابسال ساي مدرخ آب كثما عجمان 9 كيلومتر رحكت زلو ناي ولك وددر كرونومتر كسالت إيو
ኤርትራዊ ተቀዳዳማይ ኮንቲነንታል ቲም ባይክ ኤድ ሄኖክ ሙሉብርሃን ኣብ ድሮ ምጅማር ናይቲ በቕድሚ ትማሊ ሰንበት ዝተኸፍተ ዙር ሩዋንዳ ምስ ሳይክሊን ዎቸር ዝተባህለት መርበብ ሓበሬታ ቅድድም ብሽክለታ ኣብ ዘካየዶ ቃለ መጠይቕ ቅድሚ ሕጂ ኣብ ዙር ሩዋንዳ ግርም ከይደየ ሕጂ ድማ ብርግጽ ንዓወት ክሰርሕ ኢሉ ንሱ ኣብ ዙር ሩዋንዳ ዕላሙ ናይ መድረኽ ዓወት ንምምዝጋብን ኣብ ሓፈሻዊ ናይ ግዜ ውድድር ድማ ምቁሩቃስን ምዃኑ ብምሕባር ኣብ ፖድየም ክሓኩር ኣለኒ ኢሉ ከም ዝኣምን ኣፍሊጡ ሄኖክ ነቲ ብዝሓለፈ ሰሙን ንመጀመርያ ግዜ ማልያ ጀርመናዊት ክለቡ ለቢሱ ዘሰላሰሎ ውድድር ኣመልኪቱ ብዝሃቦ ቃል ድማ ኣብ ዙር አንታልያ ቱርኪ ብሓፈሻ ጽቡቕ ኢና ሰሪሕና እቲ መገዲ ኣመና ፈታኒ ነበረን 3 ካብቲ 4 መድረኻት ዳርጋ ሙሉ ብምሉእ ሰጣሕ ጎልጎል ኮይኑ ብቕጽበታዊ ውድድር ዝተዛዘመዩ ሓንቲ መድረኽ ጥራያ ኣብ ዓቐብ ወይ እምባ ትፍጸም ነይራ ኣብዛ መድረኽ ጽቡቕ ክኸይድ ተሃንጤ ነይረ ንኹሉ ተዓቐብ ክንሓኽሮን ከለና ኣጋረይ ማሕረ ነይረን ግርም ዝኾነ ቦታ ክዝሕል ይኽእል ነይረ እንተኾነ ግን ኣብ መወዳእታ ኪሎ ሜትር ንእሽተይ ጌጋ ፈጺመ መሕለፊ ስኢነ ተዓጽየ ነቶም ቅድመይ ዝነበሩ ተቐዳደምቲ ሓሊፈ ናብ ዓወት ከምራሕ ኣይከኣልኩን ይኹን እምበር ብህልው ኣቃውማይ ዓጊበየ ንዙር ሩዋንዳ ድማ ድልው ኣለኹ ብምባል መሊሱ ሄኖክ ብዛዕባ እቲ ኣብ መወዳእታ ወርሒ ታሕሳስ ብምኽንያት ምፍራስ ደቡብ ኣፍሪቃዊት ወርልድ ቱር ቲም ኩቤካ ኣሶስ ብዘይ ጋንታ ዝተረፈሉን እቲ ኩነታት ዝፈጠረሉ ዘይምርግጋእን ኣልዒሉ ክዛረብ ከሎ ድማ ኣብቲ እዋን ካብ ፕሮ ኮንቲነንታል ቲም BNB ሆቴልስ እውን ዕድመ ቀሪቡለይ ነይሩ እዩ ኩሉ ነገር ተዳልዩ ናተይ ክታም ጥራዩ ዝተርፍ ነይሩ ይኹን እምበር ንዝሓለፉ 2 ዓመታት ምስ ኩቤካ ሕጉሲ ነይረ ንምሕዳርታ ክለብ ብሓፈሻ ንላዕለዋይ ሓላፍታ ጋንታ ዳግላስ ራይደር ድማ ብፍላይ ምስጋና ይወሰን የብሉን ምስኦም ኮይነ ጉዕዞይ ክቕጽል ኣመና ደልየ ነይረ እቲ ዘሕዝን ኩቤካ ከም ዘይትሰርር ርግጽ ምስ ኮነ እቲ ካብ ክለብ BNB ሆቴልስ መጺ ዝነበረ ጻውዒት ወይ ዕድል ድማ ድሮ ሃፊፉ ነይሩ ድሕሪ ምባሉ ብድሕሪኡ ካብ ካልኦት ክለባት ወርልድ ቱር ጻውዒት መጺዎ እንተደኣ ነይሩ ኣብ ዝተሓተሎ ከዓ ብቕንዕና ክነግረካ ዝፈልጦ ይብለይን ንኸምዚኦም ዝኣመሰሉ ጉዳያት ወኪለይ ኣሌክስ ካሬራ እዩ ዝዓሞም ኣነ ኣብቲ ምቅዳም ብሽክለታ ጥራይ ተኲረ ነይረ ብሽክለታ ስምዒተይን ህይወተይን እዩ ንዓይን ንስድራይን ድማ ኩሉ ነገርና እዩ ብርግጽ ኣብ ወርሒ ታሕሳስ ብዘይ ጋንታ ምስ ሰረፍኩ ቁሩብ ኣጨኒቕኒ ነይሩ እዩ ኣድህቦን ሞራልን ጌርካ ንኽትቅጽል የሸግረካ እዩ ብተወሳኺ እውን ተስፋ ዘቑርጽ እዩ ንዓና ንኣፍሪቃውያን ተወዳደርቲ ውዕል ንኽንረክብ ኣጸጋሚ ኮይኑ ስምዓኒ እዚ ንምንታይ ይኸውን ኣይፈልጥን እየ ምናልባት መወልትን መምሕዳራትን ብዛዕባ ተቐዳደምትን ቅድድም ብሽክለታን ኣፍሪቃ እኹል ኣፍልጦ የብሎም ንኸውን ርግጽ እዩ ዳንጋ እንተደኣ ዘይብልና ካሓሪና ይግብኦምን እዩ እንተኾነ ግን ዝሓለፈ ዓመት እቲ ዘድሊ ብቕዓት ከም ዘለና ርእየ ገለ ውዕል ዝረኸቡ ኤውሮጳውያን ተቐዳደምቲ ካባይ ከም ዘይበልጹ ፈልጥ እየ ብምባል ከም ክእለቱን ብቕዓቱን ብወርልድ ቲም ክሕቆፍ ይግብኦ ከም ዝነበረ ይኹን እምበር ብሰንኪቲ ቅድሚ ሕጂ ብተደጋጋሚ ዝተገልጸ ኣብ ልዕሊ ኣፍሪቃውያን ተቐዳደምቲ ዝግበር ኣድልዎ ምስ ኣብ ታሕተዋይ ደረጃ ትርከብ ጋንታ ተጠርኒፉ ይቀዳደም ከም ዘሎ ኣረድዩ ጋዜጠኛ መርበብ ሓበሬታ ሳይክሊን ዎቸር ቀጺሉ ንሄኖክ ዘቕረበሉ ሕቶ ቢንያም ግርማይ ኣብ ወርልድ ቱር ቲም ኢንተርማርሽ ኣብዚ እዋን የጉላዕልዕን ኣዝዩ ብሉፅ ውፅኢትን የመዝግባሎ እዚ ኣፍሪቃውያን ተቐዳደምቲ ንዝረኽብዎም ዕድላት ክቕይሮን ክጸልዎን እዩ ኢልካ ዶ ተሓስብ ትብል እያ ነይራ ሄኖክ ድማ ነዛ ሕቶ ምናልባት ተስፋ ግበር ኣብ ሩዋንዳ ዘሎ ሃዋህው እውን ኣዝዩ ኣገዳሲ እዩ ሰባት ውድድር ብሽክለታ ክንሰርዕ ከም እንኽእል ጽቡቕ መንገድታትን ንፉዓት ተቐዳደምትን ከም ዘለውናን ቅድድም ብሽክለታ ኣብ ኣፍሪቃ ማዕርኽ እንደይ ፍትው ምዃኑን ክርእዩ ተስፋ እዩ ኣብ ሩዋንዳ ጥራይ ዘይኮነ ግን ከምኡውን ኣብ ኤርትራ ኣነ ኣብ ርእሲ ከተማ ኣስመራ ይዓብየ ካብ 6 ዘይውሕዳ ክለባት ቅድድም ብሽክለታ ድማ ኣለዋና ንባዕለይ ገና ንእሽተይ ወዲ 9 ዓመት ከለኹ እየ ቅድድም ብሽክለታ ጀሚረ ክሳብ 2017 ዙር ኤርትራ ነካይድ ነርና እዚ ዙር ዳግማይ ንኽጅምር ከዓ ተስፎ ክብል መልሲ ሂቡ ሄኖክ ካብ መወዳእታ ብድሕሪ ዙር ሩዋንዳ ሒዝዎ ንዘሎ መደባት ኣመልኪቱ ኣብ ዝሃቦ ቃል ድማ ብዙሕ ዘይርግጽነት ኣሎ ኣብዚ ዓመት ኣበይ ከም ዝነብር እውን ክሳብ ሕጂ ይፈለጥኩን ዘለኹ ንዝሓለፈ 2 ዓመታት ኣብ ሉካ ኢጣልያ የሰሪተ ነይረ
ነቲ ቦታ ኣዝየ ዝፈትዎ ምናልባት ኣብኡ ጽንሕ ይኸውን ካልእ ኣማራጺ ድማ ኣብ ጀርመን ዝርከብ ናይ ጋንታና ቤት እዩ ብዛዕባ ቅድድም ብሽክለታ ኣብ መወዳእታ ወርሒ መጋቢት ኣብ ግብፂ ኣብ ዝግበር ውድድር ሻምፒዮን ኣፍሪቃ ብርግጽ ክህሉ እየ ኣብ ወርሒ ሚያዝያ ድማ እቲ መደብ ኣብ ዙር ቱርኪ ንምቅዳም እዩ ዘሎ ብድሕሪኡ ክንሪኦ ኢና ምስ ባይቂድ ንሓደ ዓመት እየ ተወዓዒለ ቅድሚኡ ካልእ ዝሓሸ ዕድል እንተደኣ ተረኺቡ ነዛ ክለብ ሓዲግያ ክኸይድ ምዃነይ ተሰማሚዕና ኢና ክለብ ባይቂድ ኣዝያ ፕሮፌሽናላዊት ጋንታ እያ መሳለጥያታትን ደገፋታን እውን ጽቡቕ እዩ እንተኾነ ግን ኣብዚ ኣብቲ ልዑል ስም ዘለዎ ውድድራት ንኽሳተፍ ብዙሕ ዕድል የብለይን ስለዚ ኣብቲ ዝለዓለ ደረጃ ዕድል ንኽረክብ ወኪለይ እናጻዕረ እዩ ወርልድ ቱር ሕጂ እውን እንተኾነ ሽቶ እዩ ተስፋ ይቈርጽን እየ ብምባል ንዝጽበዮ ዘሎ ውድድራትን ንመጻኢ ዘለዎ ብሩህ ተስፋን ብዝርዝር ገሊጹ ስዊንደን ታውን እትበሃል ኣብ እንግሊዝ ኣብ ካልኣይ ደረጃ ትጻወት ክለብ ደገፍታን ካልኦት ኣፍቀርቲ ኩዕሶ እግርን ኣብ ምህዳን ሓደ ጆ ዝስሙ ወዲ 6 ዓመትን መንፍቕን ህፃን ተዋፊሮም ጆ ብዝተፈላለዩ ወገናት ዝድለ ዘሎ ካብ ስድራ ቤቱ ስለ ዝጠፈ ዘይኮነ ናብ ክለብ ስዊንደን ታውን ብዝለኣኾ ልቢ ብዙሓት ዝተንከፈ ደብዳቤ እዩ ንሱ ብደብዳቤኡ ኣደይ ንመግቢ እውን ዝኾነ ገንዘብ ስለ ዘይብላ ግጥም ናይታ ዝድግፋ ጋንታ ስዊድን ንኽትዕዘብ ክተምጻኒ ትኽእልን እያ ብተወሳኺ እውን ኣብ ቤት ትምህርተይ ንድራረይ ትኸፍለለያ ንኣጥቃዓይ ሃሪ ማኪርዲ ይፈትዎ እየ ሓደ መዓልቲ ክመጽእ እየ ኢሉ ድሕሪ መጽሓፉ መሳ ደብዳቤ 26 ሳንቲም ብምልኣኽ ንሃሪ ሃቡለይ ኢሉ ተማሕጺኑ ክለብ ስዊንደን ታድራሻ ዘይተጻሕፋ ካብ ጆ ዝተላከት ደብዳቤ ምስ በጽሓታ ስኢላ ነዚ ናይ ጽሕፈት ናይ መን ምዃኑ ዘላለዮ ወይ ድማ ንጆ ዝፈልጥ እንተደኣ ኣሎ ኮይኑ ሓደራ ብኢሜይል ይሓብረና ዝብል ጽሑፍ ኣሰንያ ኣብ ማሕበራዊ ሚድያ ለጢፋታ ንብምልእታ ናይዛ ክለብ ዘንበቡ ብርክት ዝበሉ ኣፍቀርቲ ስፖርት ዝተፈላለዩ ግብረ መልሲ ዝሃቡ ክኾኑ እንከለዉ ገለ ንምጥቃስ ሓደ ደጋፊ ብላክፑል ጆን ተደኣ ተረኺቡ ንዕውን ወላዲቱን ናይ ሓደ ሙሉእ ዓመተ ውድድር ትኬት ክገዝኣሎም ምዃኑ ቃልኣት እዩ ተሓጋጋዚ ኣሰልጣኒ ክለብ ኦክስፎርድ ዩናይትድ ቶም ሃርትሊ ብወገኑ ነቶም ስድራ ንሓደ ሰሙን ዝኣክል ዘድሊ መግቢ ክሽምተሎም ምዃኑ ሓቢሩ ሓደ ማርክ ቤቫን ዝተባሃለ ውልቀ ሰብ ከዓ ካብዚ ብዝተፈለየ መልክዕ ኣብ ጃስት ጊቪንግ ዝተባሃለ ናይ ኢንተርኔት ማዕከን ወፈያ ህዝቢ ንጆን ንስድሩን ንስታድዮም መእተው ዝኸውን 1,000 ዝበጽሕ ገንዘብ ንኽበርክት ብዝሓተቶ መሰረት ክሳብ ትመልሱን ይንግሆ ካብ 754 ሰብ 10,140 ፓውንድ ተዋጽዩ እዚ ንጆን ስድሩን ንምርካብ ዝግበር ዘሎ ጻዕሪ ብማዕከናት ዜናን ማሕበራዊ ሚድያታትን ሰፊሕ ሸፈነ እኳ እንተተዋህቦ ዛጊት ግን ሓደው ንሶም ባዕሎም ክመፁ ሓደው ድማ ይፈልጦም እየ ዝብል ሰብ ክርከብ ኣይተኻእለን ኣብ መስመር መጥቃዕ ዝጻወት ቤን ብሬረተን ዳያዝ ኣብ እንግሊዝ ተወሊዱ ዓብዩ ኣብ ናይ ትሕቲ 19 ዓመት ከምኡውን ትሕቲ 20 ዓመት ውድድር ከዓ ነታ ሃገር ወኪሉ ተጻዊቱ ኣብ ዝሓለፈ ዓመት ገለ ተወለድቲ ቺለ ኣድዩ ንዳያዝ ጓል ቺለ ምዃና ምስ ፈለጡ ዳያዝ ብሃገራዊት ጋንታ ቺለ ጻውዒት ንኽካየደሉ ኣብ ማሕበራዊ ሚድያ ጎስጓስ ኣካይዶም ከም ውፅኢት ናይቲ ንሶም ዘቕረብዎ ምሕፅንታ ድማ ኣሰልጣኒ ማርቲን ላዛርተ ነቲ ማልያ ናይ ሲኒየር ሃገራዊት ጋንታ እንግሊዝ ክለብስ ዕድል ዝረኸበ ዳያዝ ማልያ ሃገራዊት ጋንታ ቺለ ለቢሱ ንኽጻወት ጠለብ ኣቕሪቡሉ ዳያዝ ከዓ ነቲ ጠለብ ተቐቢሉ ክሳብ ሕጂ ኣብ ዘካየዶ 11 ፀወታታት 4 ሸቶታት ኣመዝጊቡ ይርከብ ነቲ ኣብ ቻምፒዮንሺፕ እንግሊዝ እትነጥፍ ክለቡ ብላክበርን ኣብ 27 ግጥማት 20 ጎላታት ጽሒፉላ ዘሎ ዳያዝ ንቺለ ኣብ ሓፂር እዋን ብዝገበረላ ሩያ በርክቶ ኣብ ልቢ ህዝቢ ሃገር ንኽኣቱ ኣይተጸገመን ሆቫን ኬሰርኒች ሓደ ካብቶም ንዳያዝ ዘድንቑ ተወላዲ ቺለ እዩ ቅድሚ ገለ መዓልታት ድማ ክለባት ብላክበርንን ሚልዋልን ንቐዳም 19 ለካቲት ኣብ ዘካይዶ ግጥም ንዳያዝ ንምርኣይ ካብ ቺለ ነቒሉ ኣሳት 12,000 ኪሎ ሜትር በሪሩ ኣብ ላንክሻየር እንግሊዝ ኣትዩ እንተኾነ ግን ዕዳጋ ከም ዝጸናሐካ እምበር ኣይከመዲኻ ዝለኣኸትካን ከም ዝበሃል ዳያዝ ዝሓለፈ ረቡዕ ጋንቱ ምስ ክለብ ዌስት ብሮም ኣብ ዝነበራ ግጥም ማህረምቲ ስለ ዘጓነፎን እቲ ዘጋጠሞ መጉዳእቲ ድማ ክሳብ ቀዳም ክሓዊ ዝኽእል ስለ ዘይነበረን ሆቫም ንዳያዝ ንኽዕዘብ ኣውፂይዎ ዝነበረ መደብ ክብርዕን ክኢሉ
ይኹን እምበር እዚ ንሆቫን ዘጋጠሞ ዝሕዝን ተጓንፎ ኣብ እዝኒ ዳያዝ ስለ ዝበፅሐ እቲ ወዲ 22 ዓመታት ከዓይ ብመገዲ ማህደር ማሕበራዊ ሚድያ ክለብ ብላክበርን ናብቲ ዕሉል ደጋፊ ብቪድዮ ዘመሓላለፎ መልእኽቲ ሰላም ሆቫን ሕማቕ ዕድል ኮይኑ ብምኽንያት መጉዳእቲ ካብዚ ናይ ቀዳም ግጥማ ይፃወትኒ እንተኾነ ግን ነቲ ፆታ ንምዕዛብ ናብቲ ስታድዮም ስለ ዝመፅእ ኣብኡ ብኣካል ክረኽበካየ ብምባል ብመጠኑ ፀናኒዕዎ እዚ መልእኽቲ ናይ ዳያዝ ንህንጥዩነት ሆቫን ብመጠኑ ዘዕግስ መሲሉ እኳ እንተተረኣየ ቀፂሉ ሰዓብ ኣጋጣሚ ግን ዳግማይ ናብ ጎሃ ዝሸምም ሕማቕ ክስተት እዩ ነይሩ እዚ ማለት እቲ ንዳያንን ኣድናቂ ሆቫንን ብኣካል ከራኽብ ትፅቢት ተገይሩሉ ዝነበረ ግጥም ክለባት ብላክበርንን ሚልዋልን ብሰንኪቲ ንብርክት ዝበለ ክፋል ኤሮጳ ኣብ ምንዋፅ ዝርከብ ማዕበላዊ ንፋስ ኣብ ውዱእ ሰዓት ተሰሪዙ ንበዓል ነጎዳስ ብሓዊ ደብሶ ዝብለኹም ከምዚ እዩ ኣብ ሕቡራት መንግስታት ኣሜሪካ ኣብ መንጎ ሃገራውያን ጋንታታት ደቂ ኣንስትዮ ኣሜሪካ ኒውዚላንድ ቼክ ሪፐብሊክን ኣይስላንድን ካብ 17 ክሳብ 23 ለካቲት ዝቕፅል ብዋንጫ ሺ ቢሊቭስ ዝፍለጥ ግጥማት ኩዕሶ እግሪ ይካየድ ኣሎ ከም ኣካል ናይ ዝውድድር ትማል ሰንበት ኣሜሪካን ኒውዚላንድን ገጢመን ነይረን ኣብቲ ፆታ ድማ ተኸላኻሊት ኒውዚላንድ ዝኾነት ማይካላ ጂንማረ ኣብ 5-6 ከምውን መበል 36 ደቂቕ ናይቲ ግጥም በተኸታታሊ 3 ጎላት ብምእታው ሃትሪክ ሰሪሓ እተን ብጂንማረ ዝተቆፅራ 3 ሾቶታት ሓንቲ ብፀጋመይቲ እግሪ ሓንቲ ብየማነይቲ እግሪ ካልእ ሓንቲ ድማ ብርእሲ ተሃሪመን ዝተመዝገባ ጎል ብምንባረን እዛ ኣባል እንግሊዛዊት ክለብ ሊቨርፑል ዝኾነት ተኸላኻሊት ዝሰራሓቶ ሃትሪክ ተራ ሃትሪክ ዘይኮነስ ሱፐር ሃትሪክ ነይሩ ጂንማረ ሳልሰይቲ ጎል ምስ እተወት ኣሰልጣንያ ግዜ ከይወሰደዩ ኣብ መበል 4 ደቂቕ ብሕርቃን ተቐላጢፉ ውፅኡ ብኻልእ ተፃዋቲ ተኪእዋ ሱፐር ሃትሪክ ዝኣክል ሰሪሓ ደኣ እንታይ ረኺብዎ ተቆጢዑ ብፍጥነት ካብ ሜዳ ውፅእዋ ዶኢልኩም እወ ሓቂ እዩ እምበኣርተን ማኬይላ ጂንማረ ዘእተወተን 3 ጎላት ኣብ ሰኪዔት መጋጥምታ ሕቡራት መንግስታት ኣሜሪካ ዘይኮነስ ኣብ ልዳት ገዛእ ጋንታ እየን ተመዝጊበን ብኻልእ ኣዘራርባ ጂንማረ ኣብ ውሽጢ ፍርቂ ሰዓት ኣብ ልዕሊ ሓላዊት ልዳት ጋንታ እያ ሃትሪክ ሰሪሓ ብ8 ሚያዝያ 1975 ዝተወልደ ፍራንቸስኮ ፊላቺ ካብ 1993 ክሳብ 2020 ምስ ኢጣልያውያን ክለባት ፊዮረንቲና ባሪ ሳምፕዶሪያ ኤምፖሊን ካልኦት ክለባትን ዝተፃወተ ኣጥቃዓዮ ንሱ ኣብዚ ዝተጠቕሰ መቓን ግዜ ኣብ ዘካየዶም 352 ፀወታታት 129 ግዜ ንልዳት መጋጥምቲ ጋንታታት ክጥሕስ ክኢሉ ፊላቺ ኣብ 2007 ምስ ክለብ ሳምፕዶሪያ ዝነበረሉ ብዝተገብረሉ መርመራ ኮኬይን ዝተባሃለ ኩልኩል ዕፀ ፋርስ ወሲዱ ስለ ዝፀንሐ ዳሓር ናብ 2 ዓመታት ዝተናውሐ ናይ 16 ዋርሕ መቕፃዕቲ ተበይንሉ ከም ውፅኢት ናይዚ ክለብ ሳምፕዶሪዮ ምስኡ ንዝነበራ ውዕል ሰሪዛቶ ንሱ ነዚ መቕፃዕቲ ዝምስ ወደ ኣብ ወርሒ ጥሪ ናይ 2009 ምስ ክለብ ኤምፖሊ ንኽፃወት ተሰሚዑ ኣብ ክራማት 2009 ድማ ናብ ካልእ ኢጣልያዊት ክለብ ብሬሽያ ተሰጋጊሩ ማልያ ክለብ ብሬሽያ ለቢሱ 14 ፀወታታት ዝኣክል ምስ ሰላሰለ ኸኣ ብ19 ታሕሳስ 2010 ኣብ ዝተገብረሉ መርመራ ኣመል ምስ መግነዝ ከም ዝበሃል ዳግማይ ኮኬይን ከም ዝወሰደ ተረጋጊጹ ን12 ዓመታት ድማ ኩዕሶ ንኸይቀልዕ ተኣጊዱ እቲ ኣብቲ እዋን ኣብ ልዕሊ ፊላንቸስ ዝነበረ እገዳ ኣብ ዝሓለፈ ወርሒ ጥሪዩ መዓልቱ እኪሉ ብቂዑ እዚ ገደብ መቕፃዕቲ ግዚኡ የኸትም ዳ እምበር ዕድሚኡ ሕጂ 46 ረጊፁ ዝርከብ ፊላንቺ መቕፃዕቱ ስለ ዝወደአ ናብ ኩዕሶ እግሪ ክምለስ ዝተፀበየ ሰብ ዳርጋ ይነበረን ይኹን እምበር ንሱ ኣብ ዝሓለፈ ሰሙን ካብ ትፅቢት ብዙሓት ወፃኢ ማልያ ኣብ 5ይ ዲቪዥን እትነጥፍ ኢጣልያዊት ክለብ ሲኛ 1914 ተኸዲኑ ናብ ሜዳ ተቐይሩ ብምእታው ከንፈር ብዙሓት ሰባት ረምጢጡ ምስ ኩዕሶ ዝነበሮ ናፍቖት ድሕሪ 12 ዓመታት ዘውፅአ ፊላቺ ብድሕሪ እቲ ፀወታ ብዝሃቦ ቃል እዛ ዕለት ነቲ ናይ ዝሓለፈ 12 ዓመታት መልመስቲ ሰሪዛቶ እያ ሎሚ ዳግማይ ልደተ እዩ ብምባል ሓጎሱ ገሊጹ ዝሓለፈ ሰሙን ቀዳማይ እግሪ ግጥማት ኣውዲቕካ ምሕላፍ ቻምፒየንስ ሊግ ኤሮጳ ዘካየዳ ክለባት ሎምን ፅባሕን ክፃወታ እየን
بمسرت وصي زلو مرحا قبر دما لومي ساعة 11 مشت تشيلسي مسليل فيلا ريالز مس جوفنتوس زقات اما كونا كرلوا صباح ربع عبت مساسال ساعة دما أتلتيكو مادريد مس مانشستر يونايتد بنفيكا مس ايكس كراخبين بزي كازي صباح ربع 3 صوتات بريمير ليج انجليز كسلاسليو بالتسريع زلو مدى مسرد دما ساعة 10 فرغان مشت برنلي أنصار توتنهام واتسفورد أنصار كريستال بالاس ساعة 10:45 مشت ليفربول أنصار ليدز كقات أمين كبرات غداتلتنا نلومي سولوسات دالينا لكم زنبرنا سومناوي مدى سبورت أبزازازيمنا لنا زمت سومون بغالة تحسوك سابن راغب نقول لنا سلامن تعنان كون لنا نمنا راديو إيرنا